ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና ብፍላይ ድማ መደባት ግዜና ምስኹም ፅንሕ ኣዳለው ናብራብን ሻይ ገብርሃንሴ ሎሚ ዕዱም ኣሎኒ ዕዱመይ ቺፍ ፓውሎ አንቶኒዮ ሓደ ካብቶም ባሕረኛታት ኤርትራ ኣብ ስደት ኮይኖም ሓደ ትካል መስሪቶም ዘሎ ኤርትራውያን እዩ። እሶም ኣብ ኤርትራን ከባቢ ኤርትራን ንዘሎ ናይ ባሕሪ ኩነታት ናይ ጥዕና ኮነ ኣብቲ ከባቢ ንዘለዉ ዜጋታት እውን ዘለዎ ኣውንታውን ኣሉታውን ፅልዋታት ሓድሽ ነገራት ተኸታቲሎም በትናቶም መንገድታት ንህዝቢ ዝሕብሩ ኤርትራውያን ቅዱሳት እዮም። ሎሚ ብዛዕባ እቲ ማሕበርን ብዛዕባ ፓውሎ ብዛዕባውን ንእሽተይ ክዕለኒ ወተቐንዲ ዕላልና ለው መዓንቲ ግን እቲ ኣብቲ ከባቢ ዘሎ ኣብ ቀይሕ ባሕሪ ዘሎ ኩነታት እንታይ ይመስል ኣሎ ስእሊ ምስ ሃበና ድሕሪኡ ኤርትራውያን ኣብቲ ከባቢ ዘለዎ ኣብ ከባቢ ቀይሕ ባሕሪ ዘለዉ ዓፋር ክኾኑ ይኽእሉ ናይ ህዝቢ ደንካል ክኾኑ ይኽእሉ ካልኦት ኩሎም ቶም ኣብኡ ዘለዉ ኤርትራውያን ኩነታቶም እንታይ ይመስል ኣሎ ገለገለ ፀብፀባት ከም ዘንበብክዎ ካብቶም ዝፅሕፍዎ ማለት እዩ። እቶም ኣብቲ ከባቢ ዘለዉ ኤርትራውያን ንነዊሕ ግዜ ንብዙሕ መከራ ይቃልዑ ከም ዝነበሩ ከም ዘለውን ገሊፆም ኣለዉ። ብዛዕባ ኩነታቶም እንታይ ከም ዝመስል ክንርኢ ኢና። ኣቐዲሙ ብዛዕባ እቲ ማሕበር ብዛዕባ እውን ቁሩብ ንድሕር ኣላልዩኒ ኮረስ ብዙሓት ሰባት ትፈልጥዎ ኢኹም ግን ኩሉ ግዜ ሓድሽ ሰማዕ ስለ ዘሎ ዕድል ከቦ መጀመርታ ፈቃደኛ ኮንካ ስለ ዝመፀካ ኣመስግነካ ፓውሎ ቺፍ ፓውሎ አንቶኒዮ። يقنلي شيشاي نز عدل سلاز خفت كالي مسز بخرهب طعمي مسكن بشمين بشمتم تخطاتلتي راديو وتلفزيون على إيرنا طعمي مسكن محبر بحرنياتات قندي تي ام سرارتو اب كباب هاجرات غالف زقمطو اب وانتي كاب غزين اب غزين اب سدت اندامرحو زمصو بحرنياتات ኤርትራውያን نعوم حقفو ك تسدت كم تخلو من اسين سدت كمرح مش جمره كمونت بحرنيا ኤርትራዊ اب استفرال صفحي مسمر نقداو مراخب ኤርትራ ተባሂለን تفلت تكال اب ኤርትራ ዝነበረን كمون اب حيل بحري ኤርትራ وتهدراو شنخ አገልግሎት ዝህብ ዝነበረን እዞም መስመር ንግዳዊ መራኸብ ኤርትራ ወይ ኣብቲ ኮመርሻል ዝበሃል ስራሕ ናይ ባሕሪ ተዋፊሮም ዝሰርሑ ዝነበሩ ቅድሚ ናፅነት ድሕሪ ናፅነት ቅድሚ ናፅነት ኣብ ሓይሊ ባሕሪ ኣብ ሜዳ ዝተመስረተ ባሕረኛታት እቲ ኣብ ሜዳ ዝተመስረተ ሓይሊ ባሕሪ ዝበሃል በቶም ገዳይም ኤርትራውያን ባሕረኛታት ዝተመስረተ ከም ምዃኑ መጠን ድሕሪ ናፅነት እውን ነቲ መስመር ንግዳዊ መራኽብ ተባሂሉ ንኽቕፅል ዝገበረ ቅድሚ ናፅነት ዝነበሩ ባሕረኛታት ንሜዳ ኤርትራ ብዓቕሚቲ ባሕረኛ ነበር ምግብን ስንቅን ደቕርብ ዝነበረ ነቲ ዓቕሚ ሓይሊ ባሕሪ ተባሂሉ ምስቲ ኣብቲ ሽዑ እዋን ዝነበረ ገዘፍቲ ናይ ትሽዑ እዋን ናይ ደገፍ ናይ ሩስያ ሶቪየት ዩኒየን ዝሕገዝ ነበረ ስርዓት ደርግ ንምፍራስ ዓብይ ኣስተዋፅኦ ዝነበሮ ባሕረኛ ኤርትራዊ ነቲ ምምስራት ሓይሊ ባሕሪ ኤርትራ ቅድሚ ናፅነት ተራ ዝነበሮ ከም ምዃኑ መጠን ድሕሪ ናፅነት እውን ኣብ ኤርትራ ቁጠባ ናይ ዳግማ ህንፃ ናይ ኤርትራ ከይተረፈ ኣበርክቶ ኣብ ምግባር መስመር ንግዳዊ መራኸብ ኤርትራ ተባሂሉ ተመስሪቱ ከምኡውን ኣብ ፀጥታን ሰላምን ምውሓስ ገማግም ቀይሕ ባሕሪ ብሓይሊ ባሕሪ ተባሂሉ ዘመናዊ ብዝኾነ መንገዲ ንኽሰርሕ ዝተመስረተ ሓይሊ ባሕሪ እስካዕ ሕጂ ዘሎ ማለት እዩ። ብድሕሪኡ ኣብ ምግፋፍ ዓሳ ዘመናዊ ብዝኾነ መንገዲ ነቲ ቁጠባ ናይ ኤርትራ ብምግፋፍ ዓሳ ሰደድ እንዳሰደደ ክብ ንኸብል ብሚኒስትሪ ሓብቲ ዓሳ ዝበሃል ከም ሓደ ትካል ኮይኑ ዝሰርሕ ዝነበረ ኣብኡ ኣበርክቶ ዝነበሮም ኩሎም ባሕረኛታት ድሕሪ ናፅነት ኣብ ኤርትራ ዝማዕበለ ከይዲ እቲ ዘይፍትሓዊ ምዃን ተኸቲሉ ኩሉ እቲ ንስደት ዝወፀ ባሕረኛ ኣብዘን ዝበልኩካ ዝተፈላለየ ፅፍሕታት ከምኡውን ብልምድን ከባብን ኣብኡ ዝተወልዱ ገማገም ቀይሕ ባሕሪ ተወልዱ ከም ደቀባት ናይ ቀይሕ ባሕሪ
ህዝቢ ዓፋር ደንከል ህዝቢ ዳህላክ ደሴታት ዳህላክ ዳህላኪን ኢልና ንፅውዖም እዚኦም ከማን ብተፈጥሮ ኣብቲ ከባቢ ከም ዝተፈጥሩ ኣካላት ልምድን ባህልን ናይ ባሕሪ ዘለዎም ባሕረኛታት ተባሂሎም ይፅውዑ ምዝ ዘመናዊ ባሕረኛ ኣብ ስደት ከም ዝበልኩኻ ወይ ቅድሚኡ ኣብ ብልምዲ ብትምህርቲ ንዘኸብዓቶ ዓቕሙ ናብ ባሕሪ መፂኦም ዓበይቲ ባሕረኛታት እንታይ ሽሙ ዝገበርናዮም ማለት እዩ ነዚኦም ጥቕልል ኣቢልና ብሓፈሻ ባሕረኛታት ኢልና ንፅውዖም ማለት እዩ ስለዚ ሎሚ ኣብ ስደት ምስ ወፃና ተኣኻኺብና ነቲ ዘጋጥመና ብድሆታት ናይ ዓለም ለኻዊ ይኹን ባህርያዊ ይኹን ብከባብያዊ ይኹን ብውሽጢ ዓዲ ከም ባሕረኛታት ኮይና ንኸይንቕፅል ዝገበረና ኣጋጣሚታት ብሓንሳእ ነቲ ዓቕሚ ሰብ ነቲ ዓቕሚ ባሕረኛ ኤርትራዊ ዝበሃል ከይጠፍእ ካብ ሞይኡ ከይወፅእ ሓደ ኔትወርክ ንምፍጣርን ንምርኻብን ቀጻልነት ናይቲ ባሕረኛ ንምውሓስ ዕላማ ብምግባር እዚ ማሕበር ባሕረኛታት ዝበሃል ኣቑምና ማለት እዩ ሕፅር ብዝበለ ማሕበር ባሕረኛታት ኤርትራ ንኩሉ ከም ኣብ ገማግም ቀይሕ ባሕሪ ተወሊዱ ዝዓበየ ወደባት ብትምህርትን ተመክሮን ኣብ ደገ ምስ ማሕበረሰብ ምስ ኢንተርናሽናል ዓለም ለኻዊ ዓበይቲ ዝበሃሉ ትካላት ዝሰርሑ ኣብ ሙሉእ ዓለም ሕጂ ተዘርጊሑ ዝርከብ ባሕረኛ ሓቂፉ ዝኸይድ ማሕበር ባሕረኛታት እዩ እዚ ማሕበር እዚ ቁሩብ ሌላ ንምግባር ማለት እዋ እቲ ስም ብዙሕ ግዜ ተጠቕስዎ ኢኹም ኣብ ዝተፈላለየ ቃለ መጠይቅ ክትመፅእ ከለካ ተጠቕሶ ኢኻ ይፍለጥ እውን ግን ኩሉ ግዜ ሓድሽ ሰማዕ ኣሎ ኩሉ ግዜ ንዝኽኻር የድልዮ ብዛዕባ ሓደ ነገር ኢለ ዝሓስብ ወይ ከምኡ ኢኻ ዝግባእ እሞ ሕጂ ቅድሚ ናብቲ ቀንዲ ናይ ሎሚ ዛዕባና ምስጋርና ሓንቲ ሕቶ ሓትት ድሕራፍ ኬድካለ ፅቡቅ ነይሩ እሱ ከዓ ካብቲ ይትረፍ ካብቲ ከባቢ ባሕርሲ ካብ ኤርትራ ርሒቕኩም ኣለኹም ካብቲ ከባቢ ባሕሪ እውን ርሒቕኩም ኣለኹም እሞ እንታይ ዳ ኢኹም ትገብሩ እንታይ ዕላማ ዳ ኢኹም ተሰላስሉ ማለት ካብ ሃገር እኳ ርሒቕኩም ክነስኹም ካብ ባሕሪ ርሒቕኩም ክነስኹም ሲ እንታይ ትገብሩ ማለት እዩ እንታይ ዕላማ ሒዝኩም ኢኹም ትንቀሳቐሱ ዘለኹም እንታይ ኢኹም ትገብሩ ፅቡቅ ትሕቶ እዚኣ እንታይ እቲ ሓደ ከም ክስተብህለሉ ዝግባእ ሰብ ወይ ሓደ ነገር ሓደ ኣነ ኤርትራዊ ባሕረኛ ክብል ከለኹ ብካልእ ኣፀዋውኣ ኣነ ኤርትራዊ ኣምባሳደር ሃገረ ማለት እዩ ምክንያቱ ዝኾነ ኤርትራዊ ባሕረኛ ኣብ ዝተፈላለየ መራኽብ ኣብ ዝተፈላለያ ሓንቲ መርከብ ዜግነት ኣለዋ ኩሉ ግዜ በቲ ዜግነታ ትፅዋዕ ባንዴራ ኣለዋ እታ መርከብ ናይ ነይቲ ዓዲ መርከብያ እዚኣ ተባሂላ ትፅዋዕ ኣብኣ ዝሰርሑ ሰራሕተኛታት ናይ ዝተፈላለዩ ሃገራት ኣብታ ባንዴራ ናይታ ካልእ ሃገር ዘለዋ መርከብ ናይ ዝተፈላለዩ ሃገራት ዜግነት ዘለዎም ባሕረኛታት ከም ኣምባሳደራት ናይ ሃገሮም እዮም ዝቁፀሩ ንኣብነታ መርከብቲኣ ዜጋ ናይ ሓንቲ ሃገር ክትከውን ከላ እቶም ኣብኣ ዝሰርሑ ባሕረኛታት ኣምባሳደራት ናይ ሃገሮም እዮም ማለት እዩ ስለዚ ኣነ ከም ሓደ ወኪል ናይ ሃገረይ ኮይነ ኣብታ መርከብ ክሰርሕ ከለኹ ብቀዳምነት ህላውነት ናይቲ ባሕረኛ ኤርትራዊ ብቐንዱ የረጋግፅ ኣለኹ ማለት እዩ እዚ ምናልባት ምስቲ ሞያ ዝኸይድ ሰብ ጥራሕ ክፈልጦ ዝኽእል በዚ ኣጋጣሚ ግን ካልእ ሰብ ንክፈልጦ ማለት እዩ ስለዚ እቲ ናህና ባሕረኛታት ኤርትራውያን ኣብ ዓድና ዝሰኣናዮ ኣብ ስደት ዓቂብና ወይቲ ብሰንኪ ዝተፈላለየ ሽግራት ኣብ ኤርትራ ክፀንት ኮይኑ ዘሎ ባሕረኛ ኤርትራ ኣብ ዓለም ኣኪብና ብሽም ዓዱ እንዳፀውዐ ነፍሱ ብቁጠባን ብትምህርትን ደረጃን ንፅባሕ ንግሆ ኣብ ዓዱ ተመሊሱ መተካእታ ናይቲ ዝጠፍእ ዘሎ ባሕረኛ ክኸውንን ነዝመፅእ ወለዶ ከዓኒ መንገዲ ኣብ ምፅራቅ ሕጂ ኣብ ስደት ክንመፅእ ከለና ዝማሕበር ክንምስርቶ ከለና ናይ ብሓቂ ዳርጋ ብቁፅሪ ዝወሓድና ባሕረኛታት ነርና ንስደት ኣብ ከባቢ ሃገራት ዓረብ ዝወፃና ሎሚ ኣነ ብትክክል ቁፅሮም ዘይፈልጦም
ክሳዕ ሕጂ ሓደሽቲ ንስደት ድመፁ ባሕሪ ኣብቲ ከባቢ ባሕሪ ዘይዓበዩ ኣብነት ብምዃን ንብዙሓት ኣብ ስደት ናብ ሞያ ባሕሪ ብምምፃእ ኣብ ዓለም ምስቶም ኣለዉ ዝበሃሉ ባሕረኛታት ንኣብነት ናህና መወዳድርቲ ኣብቲ ከባቢ ሃገራት ዕራብ ህንዲ፣ ፊሊፒን፣ ኢንዶኔዥያ፣ ሚያንማር፣ ፓኪስታን ናይ ዝተፈላለዩ ሃገራት ዕራብ ከምዚ ናይ ግብፂ፣ ኬንያ፣ ታንዛንያ ካብ ሃገራት ኣፍሪካ ምስኦም ተወዳዲርና ህላውነት ናይ ኤርትራዊ ባሕረኛ ኣብ ዓለም ኣፀዊዕና ክንከይድ በቂዕና ኢና ኣብዚ ሰዓት እዚ ፅቡቅ ሕፅር ዝበለ ኦኬ ክብሪ ተሃብኩም ይቀኒልና ጥቦይ ማለት ንዓድኻ ዘፀውዕ ዝኾነ ይኹን ኣወንታዊ ስራሕ ምምስጋንን ምኽባርን ይግባእ እዩ ኢለ ዝሓስብ ይቀኒልና ሕራይ እምበኣር ቀይሕ ባሕሪ ብዘይካቲ ናይ ኤርትራ ብዛዕባ ክፋል ዝምልከታ ምዃና ኢትዮጵያ እውን ብዙሕ ግዜ እንታይ ትብል ኣላ ካባኹም ዝተኸወለ ኣይኮነን ኢለ ዝኣምን ሕጂ እውን ኣብ ዝቐረባ መዓልትታት እውን እቲ ዘረባ ይደጋገም ኣሎ በቶም ሰብ ስልጣን እዚ ቁርብ ርእቶኻ ክትበኒ ክፅበአ ግን ኣብ ቀይሕ ባሕሪ መርከብ ብሑቲ ከም ዝተሃርመትን ነዊሕ ግዜ ከም ዝነበረትን ምንቅስቃስ ናይታ መርከብ ፀገም ከም ዝነበረን እንድሕር ደኣ ጥሒላ ከዓ ከቢድ ሃስያ ከም ተውርድን ትገልፁ ነርኩም እሞ ብዛዕባ እዚ ሓድሽ ነገር እንተሎ ንገረኒ ንቕርብ هو حجي تي حدش نجر زخون زلو باستفلا ميدياتات نقلصو مغلصيتات እኮ ነው ጽቀኒና ኢና حدش ነገር ዘሎ ታ መርከብ ሕጂ ብናይ ከባቢ ናይ ዝተፈላለዩ ሃገራት ብፍላይ ከዓ ናይታ ዓዲ እንታይ ዝበሃል ናይ ግሪክ ባንዴራ ዘለዎ እታ መርከብ ዜግነት ናይ ግሪክ ዘለዎ እዩ ምስቲ ኣብቲ ከባቢ ናይቲ ቀይሕ ባሕሪ ሕጂ ናይ ፀጥታ ምቁፅፃር ዝገብሩ ዘሎ ሓይልታት ብኦም ተደጊፋ ኣብ ሓደ ናይ ውሕዝ ዝኾነ ቦታ ተምርሕ ከም ዘላ ዝተፈላለያ ማዕከና ዜና ይዝረብ ኣሎ ንግዚኡ ዝነበረ ስግኣት ኣብቲ ቀይሕ ባሕሪ ክተምፆ ዝትኽእል ጉድኣት ብቐሊሉ ንግዚኡ እንታሽሙ ኮይኑሎ መስል እዚ ናይ መጀመርያን ናይ መወዳእታን ክኸውን ዲ ኣይክኸውንን ዝብል እቲ ስክፍታ ኣቦቱ እንከሎ ማለት ንሕና ነቲ ቦታ ኣስጋኢ ክኸውን ከም ዝኽእል ብተደጋጋሚ ከይመፀን ከሎ ንድሕሪት ተመሊስካ ክረአ ይኽእል ክኸውን ከምዚ ዓይነት ኣንፈት ክመፅእ ከም ዝኽእልን እንታይ ከጋጥመና ይኽእል ኣብቲ ከባቢ ንዘለና ሕብረተሰብ ክንገልፅ ፀኒሕና ኢና ምስ ኮነ ከዓ ሕጂ ብዝያዳ ኣክቲቭሊ ንዛረበሉ ኣለና ማለት እዩ ስለዚ እቲ ዘሎ ሕጂ ሓበሬታ ንሳ ትንቀሳቀስ ከም ዘላ እዩ ናብ ካልእ ቦታ ስሒቦም ወስዶ ከም ዘለው እዩ እቲ ዘሎ ምዕባለ ክንከታተሎ ኢና ምናልባት ድሒሩ ዝረአ ኸውን ተረዲኒ ብመሰረቱ ዝኾነ ሰብ እንታይ ሃስያ ከተውርድ ኣብ ሰፊሕ ባሕሪ ሓንቲ መርከብ ጥሒላ ማለት ንምንታይ ተሃስያ ንምንታይ ሰብ ዝጭነቆ ወይ ንምንታይ ከም ዝጭነቆ ኢሉ እንተሓቲቱ ካሲ እንታይ መልሲ ዝህቦ ክንምንታይ ትመርከብን ታብኡ ዘሎ ነዳዲ ክኸውን ንኽእል ካልእ ኬሚካል ክኸውን ንኽእል ኣብ ባሕሪ እንተኣትዩሲ ክንምንታይ ነቲ ኣብ ባሕሪ ዘሎ ሂወታዊ ዝሃስዮ ነቲ ኣብቲ ከባቢ ዘሎ ህዝቢ ከዓ ክንምንታይ ዝሃስዮ ስለምንታይ ዝፍራሕ እንተኢልካ ስታይ ትብሎ ሓቂ እዩ እዚ ምስቲ ትሕዝቶ ናይታ መርከብ እዩ መጀመርያ እንታይ ዓይነት ፅዕነት እያ ፅዒና ዘላታ መርከብ እንታይ ዓይነት ኬሚካል እያ ሒዛ ዘላ እንታይ ዓይነት ፈሳሲ እዩ ዘለዋ ክንደይ ዝኣክል ፈሳሲ ኣሎ እቲ ፈሳሲ እቲ ናብ ባሕሪ ምዝፈስስ ነቲ ስነ ሂወት ትሕቲ ባሕሪ ዘሎ ነገራት ብኸመይ ይፀልዎ ገለገለ ነገራት ንውሽጢ ባሕሪ ዘሪቑ ከኣቱ እንከሎ ኣትዩ ነቶም ዓሳታት ኣብ ምፅናት ንክንደይ ግዜ ይፀንሕ ብቐሊሉ ይፀርድ እዩ እዚ ነገር እዚ ኢልካ ክግምገምን ክርአ ዘለዎ ይኸውን ማለት እዩ ቀፂሉ ከዓ ከም ነዳዲ ዝኣመሰለ ነገራት ገሊኡ ንውሽጢ ከኣቱ እንከሎ ገሊኡ ከዓ ተሳፊፉ ባሕሪ ምስቲ ማዕበልን ንፋስን ተደፊኡ ከዓ ንወሳናስን ገማግም ቀይሕ ባሕሪ ነደሴታት ናይቲ ከባቢ ብከላ ናይ ባሕሪ ዋላ እቲ ኬሚካል እውን ዝበልና ይቐዲምና ዋላ እቲ ነዳዲ እውን ይመፅእ እሞ ኣብ ትሕቲ ባሕርን ልዕሊ እቲ ደሴታት ዘሎ ባህርያዊ ዝኾኑ ነገራት ኣብ ምፅናት
ንነዊሕ ግዜ ዝጸንሕካ ክፍወስ ዘይክእል ማለት በቲ ዓቕሚ ናይቲ ንሕና ዘለና ኣብቲ ምዕቡል ሃገራት ንዕኡ ተባሂሉ ተቐሪቡ ዝጸንሕ ነገር ኣሎ ከምዚ ዓይነት ፖሊሽን ወይ ብከላ ክጋጥም እንከሎ ከመይ ጌርካ ተጽርዮ ምስ ካልኦት መሻርክቲ ሃገራት እውን እንተኾነ ተሓባቢርካ ከምዚ ዓይነት ነገር ንኸይጋጥም ወይ ክጋጥም ተኽኢሉ ተባሂሉ ኣዲምካ ዝዳለወሉ ነገራት ኣሎ ነዚ ነገር እዚ ንሕና ከም ንፈልጦ ብዓቕሚ ደረጃ ይኹም ብኩሉ ዓቕሚ ንብል ከለና ገንዘባዊ ትምህርታዊ ጉልበት ኩሉ ነገር መሳርሒ ሲ ምቅርራብ ስነ ኣእምራዊ ምቅርራብ ከምዚ ዓይነት ነገር ክመጽእ ክእል ድኾን ተባሂሉ ኣእዲሙ ክስርሐሉ ዝግባእ ትካላት ኣሎ ናይ መንግስቲ ከም ንፈልጦ ኣብ ውሽጢ ኤርትራ ዘሎ ትካላት ዳርጋ መብዛሕትኡ ብከምዚ ዓይነት ነገር በኺሩ እዩ ሕጂ እዛ ናይ መወዳእታ ተዛርብ ዘላ መርከብ ልዕሊ 150 ቶን ናብ በርሚል ክትቅይሮን ከለኻ ናብ 1 ሚልዮን በርሚል ዝኣክል ዘይተጻረየ ነዳዲ እንድሕር ፈሲሱሲ ኣብቲ ከባቢ እንታይ ዓይነት ሳዕቤን የምፅእ ኣብቲ ስነ ህይወት ናይ ዓሳታት ትሕቲ ባሕርን ዘሎን ገማግም ቀይሕ ባሕርን ደሴታትን ማዕረኽ እንደይ ዝኣክል ብከላ ይደምፅእ እዚ ብከላ እዚ ነዊሕ ይድጸንሕ ማለት ኣይኮነ እንዶ ባሕሪ ፈሲሱስ ኣብ መሬት ከማን ኣብ ከባቢ ገዛውትኻ ወይ ኣብ ገለ ዝፈስስ ነዳዲስ ጨንኡሎ እቲ ኬሚካልነቱ ኣሎ ኩሉ ነገር እዚስ ከምጾ ዝኽእል ሳዕቤንስ ንፈልጦ ኢና ኖ ሕጂ ነዚ ነገር እዚ ኣብ ምጽራይ ኣብ ምእላይ ዝኣክል ምቅርራብ ተገይሩ ነይሩ ድዩ ኣለና ድዩ ከምኡ ዓይነት ብቕዓት እዚ እዩ እቲ ሕጂ ንዓና ሰካፊ ዝገብሮ ስለዚ ሓደ ነቲ ንቱሪዝም ሰሓብነት ንብሎ ካልእ ገፊፍካ ነቲ ዓሳታት ትበልዖን ትሸጦን ንሓስቦ ዘለና ጽባሕ ንግሆ ኣብ ኤርትራ ብኢኮኖሚ ነብሳ ዝኽኣለት ሃገር ንምምስራት ብሰሓብነት ናይ ቱሪዝም ገለ እዚ ኩሉ እዩ ዝትንከፍ ማለት እዩ ስለዚ እዚ ኩሉ ነገር ክዓኑ ይጅምር ማለት እዩ ዋላ እቶም ዓሳታት ትሕቲ ባሕሪ ዘለዉ ንኸይፋረዩ ዝገብር ሕማቅ ኬሚካል ናብኡ ኣትዩ ናብ ምጽናታት ትሪፎም ክንብል ከለና እቲ ሃብቲ ብቐሊሉ ብከምዚ ዓይነት ሓደጋ ይሕሰሎ ማለት እዩ እዚ ይመስል ሕራይ እንኳዕ ቀልጢፎም ክወስድዋ ከም ዝሓበርካኒ ማለት እዩ ጽቡቕ ዘይኢሉ ይሓስብ ኣነ ብወገን መንግስቲ ኤርትራ ዝወፀ መግለፂ ኮነ ዝወፀ ጥርዓን ነይሩ ዶ ተኸታቲልኩሞ ዶ ወላስ ኣይነበረን ስለምንታይ ምስለካ ሕጂ እዩ እቲ ኣቐድማ ኣቢለ ዝበልኩኻ ነገር ኣሎ እቲ ዓቕሚ ሰብ እዩ ሕጂ ትሪኦ ንሕና እቲ ከምዛ ዓይነት ዓቕሚ ሰብ ናይ ኤርትራ ኣብ ኤርትራ ውሽጢ ዳርጋ የለን ክበሃል ይካል የለን ጨሪሱ ክብል ኣይክእልን ግን ምስ ካልኦት ክተወዳድሮን ከለኻ ምስ ከባቢና ክተወዳድሮን ከለኻ ዳርጋ የለን ኣብ ዝበሃለሉ ደረጃ ዘይሰምዕ እንድሕር ኮንካ የለን ኢኻ ክትብሎ ትኽእል እንታይ ይገብሩ ኣለዉ እንታይ ይሰርሑ ኣለዉ ዳርጋ ኣብዚ ናይ ባሕሪ ጥራሕ ዘይኮነሲ ኣብ ኩሉ እቲ ሴክተራት ናይ መንግስትን ትካላትን ዳርጋ የለን እዩ ዝበሃል ሕጂ እቲ ሓንቲ እንኮ ወደብ ዘለዋ ጅቡቲ ማዕርኽ እንደይ ብዛዕባ እዚ ጉዳይ እዚ ትዛረብ ኣላ ዝተፈላለዩ ናይ ሓበሬታ መለዋወጢ ትካል ከፊቶም ነዚ ጉዳይ ብኸመይ ይከታተልዎ ኣለዉ ክትርኢ ከለኻ በንጻሩ ከዓ ከድካ ኣብ ሱዳን ኣብ ከምዚ ዓይነት እዋን ናይ ሓበሬታ መለዋወጢ እንታይ ከይድ ኣሎ ኣብቲ ከባቢ ሰሙን ሓደ መንግስታዊ ዝኾነ ስሩዕ ዝኾነ ትካል ገይሮም ነዚ ነገር መዓልታዊ ክከታተልዎ ክትርኢ ከለኻ ኣብ ኤርትራ ምንም ጨርሱ እዚ ነገር እዚ የለን ኢኻ ትብሎ ስለዚ ኣነ መቸም ኣብ ደገ ኮይነ እንታይ ይገብሩ ኣለዉ ውሽጢ ካብቲ መግለፂታቶም ተበጊስካ ዋ መግለፂ ብዕለት ክንዲዚ ከምዝን ገይሮም ነይሮም ትብል ሙሉእ ዓለም ኣብዚ ጉዳይ እዚ ብመግለፅን ብኩነታት መዓልታዊ ደቂቕ ብደቂቕ እንዳተኸታተሉ ክዛረቡን ከለዉ ሱዳን ኣብ ኩናት ሕድሕድ ኣብ ዘላትሉ እዋን መግለፂ እንዳውፁ ነገራት እንታሽሙ እንዳገበሩ እቱ ኢልካ ክትርእየሉ ትኽእል መርበብ ከፊቶም እንዳተኸታተሉ ክትርእን ከለኻ ጅቡቲ ባዕሎም የመናውያን ሱዑዳውያን ግብፃውያን ሙሉእ ዓለም በዚ እንዳተዛረቡን ከለዉ ኣብ ኤርትራ ምንም ነገር የለን ስለዚ እንታይ ኢና ሞ ክንብል ኣሎን የለን
سلازي يلني خنبل ግን نخل ዋ مالت ከም እቲ ኩነታት ናብ ኤርትራ ዝቀረበ ከም ምዃኑ መጠን ንስኹም ትገብሮ ዘለኹም ነገረን ስለ ዘለካ ብኡ ወገን ከ ኣሎ ዶ ዝተገብረ ከም ሓበሬታ ክህሉ ስለ ዘለዎ እየ ዝሓትት ዘለኹ እምበር ተስፋ ስለ ዝገበርኩ ገለ ይኮንኩን ኮይኑ ግን እቲ ህዝቢ ብቲ ከባቢ ዘሎ ኣብቲ ንስኹም ዘውፀኽሞ መግለፂ ዓሳብኳ ከይገፍፍ እቲ ንቡር እቲ ዝለመዶ ናይ ናብራ ኩነታት እውን ከይገብር ምስ ባሕሪ ባሕሪ ከይዱ ከይገፍፍን መነባብሮ ከይገብርን ዝኽክል ብዙሕ ስጉምታት ከም ዝተወስደን ካብ ሕማቅ ኩነታት ከም ዘሎን ዝገለፅኩም መስለኒ እሞ ብዛዕባ እስከ ኣስፋሓ ብለለይ ንምንታይ ስፍሓት ዘለዎ ህዝቢ እዩ መነመን እዮም ክንደይ ዝኣክል ዓመታት ይኸሙ ኮይኑ ኩነታቶም ክትነግረኒ ونحنا اتي جماجم قيح بحري ايرترا إلا نصوعو ناب 1200 كيلومتر زخو جماجم قيح بحري ايرترا ኣብቲ ከባቢ ዝነበር ብሙሉ ኣብቲ ምግፋፍ ዓሳ እዩ ዝነባበር ኢልና ኢና ንኣምን ከምኡ ኸ እዩ ሕጂ ናብ ህዝቢ ዓፋር ደንካልያ ከምኡን ህዝቢ ዳህላክ ደሴታት ዳህላክ ኣብ ደሴታት ዝነብር ህዝብና መብዛሕትኡ ግዜ ነቲ ዓሳ ብምግፋፍ ወይ ንውሽጢ ኤርትራ መፅኡ ብምሻጥ ወይ ድማ ናብ የመን ከይዱ ብምሻጥ ወይ ንሱዳን ከይዱ ብምሻጥ ወይ ንጅቡቲ ከይዱ ብምሻጥ ወይ ንሱዑድያ ከይዱ ብምሻጥ ወይ ንግብፂ ከይዱ ብምሻጥ ዝረኸቦ እቶት ከም መድሃኒት ነዳዲ ኣስቤዛ ገይሩ ከዓ ይዕንገለሉ ምክንያቱ እቲ ገማግም ቀይሕ ባሕሪ ክትሓርስ ወይ ክትብል ዘይትኽእለሉ ፍቱር ሙቐት ዘለዎ ከም ምዃኑ መጠን ንዕኡ ዘድሊ ፋሲሊቲ እውን ዝማዕበለ ስለ ዘይኮነ እንታይ ብልምዲ ዝገብር ብጃልባ ገፊፉ ንዝረኸቦ እቶት ዓሳ ከይዱ ሸይጡ ከም ተለዋጢ መግቢ መድሃኒት ነዳዲ ሒዙ መፅኡ ንስድሩ ዝዕንግለሉ ኣጋጣሚታት እዩ ንነዊሕ ግዜ ዝፀንሐ እዚ ልምድታት እዚ ናይቲ ከባቢ ቀይሕ ባሕሪ ዝነብር ህዝብና ሕጂ ህዝቢ ዳህላክ ኣዝዩ ምትእስሳር ብዘለዎ ናብ ሱዑድያን ናብ የመንን ከድካ ህዝቢ ዓሰብ ከምኡ ህዝቢ ደንካልያ ብብዙሕ ኣብቲ ሰላማዊ ኩነታት ዝነበረ እውን መራኽብ ናብ ኤርትራ ዓሰብ ይኹን ባፅዕ ኣብ ዝኣትዋሉ ዝነበራ ንሰደድ ዝዓለመ ዓሳታት ናብ ውሽጢ ኤርትራ ገፊፉ መፅኡ ብምሻጥ ናብ ጎረባብቲ ሃገራት ወሲድካ ብምሻጥ ንኢትዮጵያ ንሱዳን ንዝተፈላለየ ቦታታት ንጅቡቲ ንግብፂ ንሱዑድያ የመን ዝተፈላለየ ሰደድ ናይ ዝተፈላለየ ዓይነት ድሓር ማዕቢሉ ቻይናውያን ጃፓናውያን ሳውዝ ኣፍሪካውያን ኣዝዮም ብዙሓት ኢንቨስተራት ካብ ዝተፈላለየ ሃገራት ካብ ኮርያ ካብ ዝተፈላለየ ቦታ ርሑቕ ቦታ እንዳመፁ ዝዕድግሉ ኩነታት ተፈጢሩ ነይሩ እቲ ዝሓለፈ ቁሩብ ናይ ሰላም ግዜ ቅድሚ እዚ ኤርትራን ኢትዮጵያን ዝነበረ ኩናሲ እቲ ገማግም ቀይሕ ባሕሪ ዝነብር ሰብ ኣዝዩ መነባብሮ እንዳተለወጠ ድሓን ድኾነ መነባብሮ ዝገብረሉ እዋን እዩ ነይሩ እዚ ኩሉ ምስቲ ዝተፈጥረ ዕግርግር ዘይሰላም ኩነታት እዚ ህዝቢ እዚ እንዳተገደአ ትፀጥጡ ካብ ግዜ ናብ ግዜ እንዳኸፈ ሎሚ ዳርጋ ፀኒቱ ክበሃለሎ ብዝኽእል ደረጃ በፂሑሎ ማለት እዩ ሕጂ እዚ ኣዲመ ዝበልኩኻ ናይ ሰደድ ወይ ከድካ ሸጥካ ተለዋጢ ነገር ሒዝካ ምምፃእ ከም መድሃኒትን መግብን ስድርኡ ሕጂ ጨሪሱ እዚ ክገብረሉ ኣብ ዘይክእል እቲ ከባቢ ናይ ቀይሕ ባሕሪ ኣብ ኣዝዩ ኣሸጋሪ ዝኾነ ናይ ፀጥታ ሽግር ስለ ዝወደቐ ኣየናዮም ቶም ኣሸበርቲ ኣየነቶም ገፈፍቲ ዓሳ ኣብ ዘይፍለጠሉ ደረጃ ስለ ዝበፅሐ በዓል ማማ ተጠርጠርቲ ወይ ድማ ናይቲ ግዳይ ብምዃን እንዳኸበሉ ክስደዱ እዮም መሪፆም ሕጂ ካብዚ ተበጊስና ኢና እምበኣር እቶም ልምዳውያን ገፈፍቲ ዓሳ ወይ ባሕረኛታት እዚኦም ባሕረኛታት እዮም እዚኦም ይህሰዩ ኣለዉ ሽግር ወሪድዎም ኢልና ክንዛረብ ከለና ከም ማሕበር እንኮላይ ናዞም ሽግር እዚ ኢና ስለዚ ነዚኦም ከማንሲ ኣዝዩ ካብ ግዜ ናብ ግዜ እንዳኸፍአ ዝመፀ ኣዝዩ ሸጋሪ ዝበሃል ግዜ ኣዝበዝዩ መከራ ዘለዎ እዋን በፂሖም ኣለዉ እዞም ሰባት እዚኣቶም ፀኒትና ኢና እዚኦም ኣካል ህዝብና እዮም ህዝቢ ዓፋር ዳርጋ
ንጅቡትን ንየመንን ንኢትዮጵያን ከይዶም ተሰዲዶም እዮም ስድሮም ሒዞም ሕጂ በናይ መልክዕ ኩነታትን ኢኻ ርጉኢት ኩነታት ኣብቲ ከባቢ ፅቡቅ ንጥፈታትን ኣክቲቪቲ ንገብሩ ኣለዉ ኢልካ ነዞም ሰባት እዚኣቶም ኣለው ክንብሎም ንኽእል የለውን ዳርጋ እዚ ዝነበረ ልምድታት ስርዓታት ናቶም ዳርጋ ካብ ግዜ ናብ ግዜ ተሸርሽሩስ ኣዝዩ ሰካፊ ናብ ዝበሃል ደረጃ በፂሖም ኣለዉ ሕጂ እዚ ትብለን ዘለካ ሕጂ ናይ ኩነታት ናይ እስራኤልን ናይ ፍልስጤምን ምስ ጀመረ እሞ ሕቱ ከዓ ኣብቲ ከባቢ ንዝተፈላለየ መራኽብ ክጨውን ሓደጋ ከውርድ ምስ ጀመረ ድዩ ዋላስ ቅድሚኡ እውን ብወገን ኤርትራ ዝወረዶም ኣደራዕ ነይሩ እዩ ብዛዕባ ቅድሚኡ ዝነበረ እስከ ኩነታት ነገር እናቶም ኩነታት እንታይ ይመስል ነይሩ ኦይ እዋ ሕጂ ግራጁዋሊ እንዳወስኽ ዝመፀ ነገር እዩ እንታይ እዩ ቅድሚኡ ዝብል ፅቡቅ እዩ ኣብቲ ወራራት ተባሂሉ ዝሕሰበሉ ዝነበረ እዋን ምስ ናይ ኩናት ኤርትራን ኢትዮጵያን ኣገዲድካ ናብ ሃገራዊ ኣገልግሎት ምኻድ እቲ ብዙሕ ናይ ደገ ስራሕ ዝስራሕ እቲ ናይ ባሕሪ ስራሕ ዝዕመም በቲ ወዲ ተባዕታይ እዩ ናይቲ ከባቢ ሕብረተሰብ ክብርታት ኣሎ እቲ ወዲ ተባዕታይ ከይዱ ገፊፉ ከም ዝብለካ ዓንቲ ወይ ዝበልኩ ኩሉ ነገራት ገይሩ ክመፅእ እንከሎ ኣብ ገዛ እታ ጓል ኣንስተይቲ ቆልዑ ሒዛ ዕብያ ኣንጊላ ታሽሚያ ትገብር ነይራኖ ሕጂ እቲ ወዲ ተባዕታይ ተገፊፉ ናብ ውትድርና ምስ ዝኸይድ እታ ስድራ ቤት እንታይ እያ ትኸውን ሕጂ ህዝቢ ዘንከል ህዝቢ ዓፋር ከም ልምድን ባህልን ስርዓታት ናቱ ክብርታቱ ብምሉእ ኣብቲ ወዲ ተባዕታይ ከይዱ ሰሪሑ ብምምፃእ ዝነበረ ብምሉእ ተገፊፉ ናብ ውትድርና እንድሕር ከይዱ ተመሊሱ ዝኣልያን ድዕንግላን ዘይብላ ሰበይቲ ምስ ተረፈት እግራ ናብ ዘውፃእ ናብ ኢትዮጵያ በሎ ንጅቡቲ ንየመን ተሳፊሮም ዝኸዱ ቀሊል ዝበሃሉ ይኮነ እዚ ካብዚ ይጅምር ድሓር እንታይ ክኸውን ጀሚሩ እቲ ሰብ ጀላቡ ምዃኖም ብቀሊሉ ንየመን ንጅቡቲ ንስዑድያ ዝኸዱ ከም ምዃኖም መጠን ከዓ እቲ ስርዓት ኣብኦም ኣዝዩ ፀጥ ብምግባር ሰባት ሒዝኩም ሃዲምኩም ክትሃድሙ ደዲኹም ዝብል ጥርጣረን ኮነ ኢልካ ከዓኒ ወሲድካ ናይ ፀጥታ ስግኣት ብምግባር ብምእሳርን ብምስቃይን እዚኦም ከዓ ፅባሕ ንግሆ ብምባል ዝወፁ ቀሊል ኣይኮኑን ብድሕሪኡ ዝማዕበለ ናይ ቀረባ እዋን ከዓ ምትእትታው ናይ እንታሽሙ ናይዞም ኢማራታውያን ቤዝ ኣብ ዓሰብ ሂብዎም ኣብቲ እዋን ዝነበረ ኩናት እውን ግዳይ ኮይኖም እዮም እዚኦም እቲ ስርዓት ነቶም ናይ ግዳም ሓይልታት ኣብኡ ብምእታው ወተሃደራዊ መፅለሊ ስለ ዝሃቦም እዞም ገፈፍቲ ዓሳ ምስቶም ኣብ የመን ዘለው ታሹ መሲልዎም ቅድሚ ሕጂ ክንደይ ካብቶም ናይ ገፈፍቲ ዓሳ ብደብዳብ ነፈርቲ ናይ ኢማራት ተሃሪሞም እዮም ሕጂ እዚ በብግዚኡ እንዳወሰኸ መፅኡ ሎሚ ኣብ ሙሉእ ቀይሕ ባሕሪ ስግኣት ኮይኑ ከመይ ኢሎም እዮም ዓሳ ክገፉ ናበዮም ከይዶም ክሸጥዎ ትእንኩ ሓደ ድሸጥሉ ዝነበሩ መሬት ናይ የመን እዩ ነይሩ ሕጂ ኣብ የመን ኣለው ገፈፍቲ ዓሳ ዳህላኪን ህዝቢ ዓፋር ኣብ ኢትዮጵያ ካምፕሎ ማዓስከር ናይ ስደተኛታት ኣብኡ ልዕሊ 30,000 ዝኸውን ስደተኛ ኣሎ ኣብ ጅቡቲ ኣለው ኣብ ሱዳን ኣለው ኣብ ሙሉእ ዓለም ፋሒሎም ኣለው ሕጂ እቲ እንኮ ደቀባት ተባሂሎም ዝፅውዑ ባሕረኛታት ዳርጋ ኩልና ፋሒልና ኣብ ደገ ኢና ዘለና ማለት እቲ ዝበዝሐ ቁፅሪ ተረዲኒ ሕራይ እዚ ሓበሬታ እዚ ከም ዘለዎ ምውሳድ እዩ ተወሳኺ ሕቶ ብዛዕባ እዚ የብለይን ናብቲ ዓለም ለኻዊ ወይ ናብቲ ቅርና ኣፍሪቃ ከባቢ እንድሕር ከድና ብፍላይ ድማ ኢትዮጵያ ሕጂ እውን እቲ ብዛዕባ ባሕሪ ዘሎ ርኢቶታት ድሌታት ገና ኣይቋረፀን ዘሎ ዝበዝሕ ግዜ ኤርትራውያን እውን ተሓቲቶም ክምልሱ ከለዉ ዋላ ርኢቶ ክህቡ ከለዉ ኢትዮጵያ ዓባይ ሃገር ስለዝኾነት ናይ ባሕሪ በሪ ወይ ናይ ባሕሪ ኣፍ ደገ ከም ዘድልያ እዮም ዝገልፁ ግን እቲ ኤርትራዊ ባዕሉ ከም ዘድልያ ክኣምን ከሎ ቁኑዕ ኮይኑ ዘይስማዓካ ንዓኻ ከም ርኢቶ ማለት እዩ ካልኣይ እቲ ንስኻ ትብሎ ዘላ ሕጂ ኸ ተግባራዊ ክኸውን ክእል ዶ ይክእልን ኣብቲ ከባቢ ኣብ ኤርትራ እውን ከምፅኦ ዝኽእል ሳዕቤን ከምፅኦ ዝኽእል ሃስያ ከመይ ተንብቦ ንስኹም
هو زي بتدقاقامي ولا بمجلس درجاتات بصحف يكون بانترفيوتات نهبلو نيرنا جن أنا بكلتا نجار يا دمركوس هذا هم صبو أدل زريالو أقاطامي إثيوبيا أفدق ودب نأقلقلوت بكراي يكون اتزقبو عند خفلت كم تأبكال حقرات جيبوتي سودان ሶማል ኬንያ እጅ ትጥቀማላ ኢትዮጵያ በዘን ኣፍደገ ወደባት ዘለወን ሃገራት ተኻርያ ናይ ኣገልግሎት ከፊላ ትጥቀማላ እንታይ ትጸገም ኣብ ኤርትራ መጽያ ከምኡ ተመሳሳሊ ኣገልግሎት ንኸይትረክብ ንዓና ከም ኤርትራውያን ነዚ ኣገልግሎት እዚ ናይ ምርካብ ኢትዮጵያ ብኽራይ ይኹን ነቲ ናይ ወደብ ኣገልግሎት ከፊልካ ከምቲ ኣብ ካልኦት ሃገራት ትጥቀመሉ ዘላ ንኢትዮጵያ ተወዳደርቲ ናይተን ካልኦት ሃገራት ብምዃን ንሕና ኣገልግሎት ምቕራብ ንኢትዮጵያ ጸጋ ደኣ እምበር ርግማን ኣይኮነን ምክንያቱ ዱኳን ከፊትካ ዓሚል የብልካን ዳርጋ ምባል እዩ ንሓደ 120 ሚልዮን ህዝቢ ዘለዎ ኣፍ ደገ ወደብ ንኽጥቀም ኣገልግሎት ወደብ ንኽረክብ ምኽፋት ማለት ኣብ ቁጠባን ሕብረተሰብ ኤርትራን ከምጾ ዝኽእል ለውጢ ክሕስብ እሞብሎ 120 ሚልዮን ህዝቢ ኣብ ደገ ወደብ ተጠቂሙ ንኽጥቀም ምግባርሲ ኣነ ተቃውሞ የብለይ እንታይ ደኣ እዩ ኣብቲ ናይ ይግባኣኒ እቲ ወደብ እቲ ናተዩ ኣብ ዝብል ሕቶ ደኣ ደይሰማማ ወይ ድማ ኣብኡ እቲ ወደብ እቲ ኣነ ወደብ ስለ ዘይብለይ ወደብ ንክህልወኒ ብሓይሊ ክጥቀም ይደሊ ንዝብል ናይ ሓይሊ ሕቶ ናይ ኢትዮጵያ ዘይድግፎ ደኣ እምበር ከምተን ኣብ ካልኦት ሃገራት ትጥቀመሉ ዘላ ወደባት ኣገልግሎት ትረኽቦ ዘላ ብዓሰብ ወደብ ይኹን ብናይ ባፅዕ ወደብ ኣገልግሎት እንተረኸበሲ ንኢትዮጵያ እንታይ ትጸገም ስለዚ ስጋ ሕጂ ከምንታይ ኣገልግሎት ክትረክብ ዘይከኣለት ሰላም ተገይሩ ወደብ ዓሰብ ወደብ ባፅዕ ንኢትዮጵያ ኣገልግሎት ክህብ ተባሂሉ ነይሩ እንታይ ትጸገም ንምንታይ ብክራይ ዝሓሸ ተወዳዳሪ ናይ ካልኦት ሃገራት ኮይኑ ትናህና ወደብ ንኢትዮጵያ ኣገልግሎት ደይህብ ካብዚ ክብገስ ዘለዎ ስለዚ ፍትሓውነት ውን እንተኾነ እዞም 120 ሚልዮን ህዝቢ ኣብ ሽግር ኣለና ኢሎም ይእውዮም ደለው ማለት ኣብቲ ቁጠባዊ ኣብቲ ኣገልግሎት ካብ ጅቡቲ ካልኦት ሃገራት ወደባት ይርሕቐና ኣሎ ዋጋ ውስኸና ኣሎ ተዝሓሸ ወደብ ንሕና ክንጥቀመሉ ንኽእል ወደብ ዓሰብ እዩ ስለዚ ብወደብ ዓሰብ ክንጥቀም ማለት ከዓ ክንካረ ክብሉ እንከለው ስጋ ሕጂ ናይ ኣገልግሎት ክራይ ዘይረኸብሉ ምክንያት እንታይ እዩ እቲ ዝበሃል ግን ክንካረ ድዩ ዝበሃል ግን ይግበአና እዩ ናይ ኢትዮጵያ ምስ ባሕሪ ምትእሳር ዘለዎ ዓዲ ኣብ ባሕሪ ዝነበረ ሃገር እያ ብሰንኪ ኣብ ስልጣን ዝነበረ ስርዓት ናይ ህወደግ ግን ባሕሪ ሲኢናዮ ኢትዮጵያ ብዘይ ባሕሪ ተሪፋ ኣላ ሕጂ ይግባአና እዩ ናትና እዩ ክንመልሶ ከዓ እዩ ዘረባ ዝወፅእ ዘሎ እንታይ ዓይነት ርክባት ገብሩ ነይሮም መንግስቲ ኤርትራ ከም ዝበልካዮ ዝተፈላለየ ሓበሬታ ይወፅእ ነይሩ ግን ኣበይ በፂሑ ንፁር ኣይኮነን ሕጂ ከዓ እቲ ናይ ክልተን ሃገራት ዲፕሎማስያዊ ርክባት እንዳሓርፈፈ ይኸይድ ስለ ዘሎ እቲ ወገን ኢትዮጵያ ዝወፅእ ዘሎ ከዓ ኢትዮጵያ ሓደ ግዜ ባሕሪ ነይርዋ እዩ ክነብራ ከዓ ይግባኣ እዩ ዝብል ደኣ እምበር ተጠቀምቲ ክንከውን ከካርዩና ኣብዮምና ዝብል ኣይኮነን እዚ በቲ ሓደ ወገን ኣሎ ንኤርትራ ዘስጋኣናን ኤርትራ ከዓኒ ንስኹም ከም ኤርትራውያን ባሕረኛታት ከዓ ዘለኩም ርእቶ ክንሰምዕ ንደሊ ማለት እዩ በቲ ሓደ ወገን ከዓ ናብ ሶማሊላንድ ከይዳ ከዓ ከም ዝረኸበትን ተጠቃምነት ፍቃድ ከም ዝረኸበት ከዓ ዝረብ እዩ እሱ እውን ምስ ሶማል ሽግር ፈጢሩ ከም ዘሎ ከዓ ንሪኦ ኣለና በቲ ሳልሳይ ወገን ጅቡቲ ኣፍቂዳ ነይራ ድሓር ከም ዝወፅእ ዘሎ ሓበሬታ ከዓ ተጠቃምነት ክልቴና ክህልወና እምበር ብምሉእ ክንህብ ኣይኮንናን ዝብል ከዓ መፅኡ ሕጂ ዞም ኩሎም እንዳሃለዉ ከለዉ ናይ ሶማሊላንድ እምበኣር እኹል ዶ ኣይኮነን ክንብል ክንሓትት ንኽእል ኢና ወይ ክንሓትት ከዓ ይግባአና እዩ እምበኣር ሕጂ እውን ብዛዕባ ኣብ ኤርትራ ዘሎ ባሕሪ ወይ ከዓ ንኤርትራ ዝጠመተ ናይ ዋንነት ባሕሪ እዩ ዝዛረብ ዘሎ ሕጂ ዞም ኩሎም ርኢኻስ እቲ ዝበሃል ዘሎ ንምንታይ ተግባራውነቱ ቁኑዕ ድዩ ፍትሓዊ ድዩ ኸ هو حجب زي قلت خنقبرا زقبانا نقر الله بشانخ إثيوبيا انتايت ما بقس مخنيات رقص بزي كونا من قدي فنو بزو كونا من قدي عزي بزو زي حالا في النتاوي أبا حالاتات كخيد يسمعي
قلل زبالة آبنت كنوسد اندحر كوينا حانت نيشتي قداي ناي دوب ناي بادمس كحجي مفتحن معلبن كيرخبه أمونغو إيرتران إثيوبيان كم إلو زلو خنتات هلنا ناب عبي قداي ناي ودب اندحر مزيخا معرخ اندي انتين كمين انتعينت حدقا خمس خيل مچم آبنت قداي ناي بادم مخنوسد نخيلينا حدا أنا ودب يلين إلى نتحتت إثيوبيا حانت أفدق ودب طرح يكون تنتحتت دلا كابت الدوب نابت أفدق كابتنا إثيوبيان إيرتران دوب جميركا نوشت أفدق ودب كتمتس زلو بمولو مريت اتي أو زلو حزبنا حزب عفار بلو حزب دنكل بمولو تحت مريت زلو تسقاتات انتحي زلو نزو كله أب قمت كي أتخا ودب يلي طرح أنا ودب يزد اللي بمبال طرح نزي حتى تحطو زي حلاف النتاو خوينو يقبأني نزبلو نقر معرخ اندي عشقار نابزو خونه أنفت كم رحانا يخل كم كلت هاجر قمز اللوي حانتو لولاويت هاجركا بحانت خاليتي لولاوي زخونت هاجرت ناي مدفار أي كخون انديتي حتو نا إثيوبيا الكاب قمت كأتو زلو نقر الله سلزي اندحر إثيوبيا أفدق ودب زي بالله هاجر بمخوانا طرح كاب حانتي لولاويت هاجر بحيلي ودب أفدق ختركب تدل اندحر كوينا تحطو ان إرترا طرح زي كون الزملكت ان إرترا أفدق ودب ناي مركاب ناي مقداد حيلي تقام اندحر كوينا تمساسالي أب جبوتون كتقام يا مالتي مخنياتو إرترا حانت لولاويت هاجر يا جبوتون كوم حانت لولاويت هاجر يا سودان كوم يا صومالي كوم يا كينيا كوم يا إذن كلن قرابة هاجراتنا إثيوبيا لولاو نتنزح اللوا هاجراتين كابزي تبمبقاس مبار مدفار لولاو نتني حانت هاجر كام مخان نتا أبت خبابي خمان تقامو حيلي حيلن تلي واحد تقام اندحر كوينا خمان ملكت نتن كالوت قرابتي أب حدقا زأتو خخوني سلازي اتي كمزا عينت فنو زخولا ناي قطصر وصاز خيزلو ناي مس ميديا كبرو نتي سقات اب إثيوبيا خمص زخل دملاخد دأمبر نحنا كم قربت إثيوبيا بيننا نسقال يكونن تحطو إرترا يكون نصومال نجيبوتي نكينيا بحيل خطقمي خطبلن كلا صباح نغو نتن كالوت هاجرات ملكت يا تم حلالف دلا سيجنال يا تهب دلا بار لومن دحر اب إرترا بحيلي ودب ناي متقام مجلص اوصيا صباح نغو زي ناب إرترا زوصتو ناب جيبوتي زي قنعلو مخنيات هيكلوني ناب صومال قنعلو زي كل مخنيات يبلون ننتاي التحيلي تتقيما ناي مركب دليت اندحر اللوا كان كالوت قربا بتهاجرات زياس صباح نغو ناباناون كتمصي عيلو ناي مقررابن نتن كالوت هاجرات ون نزي نجر زي تقراري بمولو نخصون حجز نرئي زلنا مالتي كلن هاجرات مالتي سيرا خير لندي حجي يرئي له مبر حجي نرئي زلنا خونتاسي اتي فنو زخونه زي حلاف النتاوي كيدناي ابي إثيوبيا زلو نزي كمزا عين سمعت كفتر يخእል እዩ ስለዚ بحفشو انا كاب كمزا عينت زي حلاف النتاوي زخونه كونتات وصي إلكا كرئي زلنا نحنا مس إثيوبياويان كم قربابتي كل جزء بتصل كوناتن زي كنا خنبر زلنا علي 10 عامات زأكل ودب إرترا بزي أقلقلو تصنيحي قليل زي بحال أبزي وشت 10 عامسي دارقا 4 بليون دولار كترخبلو تخيل إرترا بسنكتي زي سلام زي كوينات هواهو سئينات طلع بزقات أمزخها جبوت تتقامو خينا الله الصومال تتقامو خينا الله كينا تتقامت خينا الله نحنا تتقامت زي نخون اللو مخنيات بسلامة ومنقدي لإسرع عمسي بزي أقلقلوت دسانحنا بقلقلوت مليسكا نرهوا قربيت هاجرات نرهوا حزبنا زي وعلو اللو منقدسي انتاي تشجر سلزي بتي زصنحنايو ناي كويناتن ور كويناتن سمعيت
ጥራሕ ክንርዮ የበልናን ብሓላፍነታዊ ብዝኾነ መንገዲ ንሕና ቀዳሞት ተወጻዕቲ ኢና ኣገልግሎት ወደብ ዓሰብ ኢትዮጵያ ዘይምርካቡ ካልኣይ እሶም ከዓ ተወጻዕቲ እዮም ክልተ ውፁዓት ተረዳዲእና ናይ ሓባር ረብሓ ኣምፂና ናይዚ ከባቢ ውሕስነት ኣብ ምድልዳል ውፅኢታዊ ዝኾነ ስራሕ ክንሰርሕ ሓላፍነታዊ ጥራሕ ክንከውን እዩ ዝግባአና ርግፅ እዩ እቲ ኣካይዳ ናይ ሰላም ኣብ ከመይ ዓይነት ኩነታትን ብኸመይ ንኸይድ ኣሎ ግልፂ ብዘይኮነ ብዙሕ ሽግራት ዘለዎ ንዓና ከም ኤርትራውያን ብዙሕ ሕልኽልኽ ድበለ እዩ ግን መጻኢና በዚ ሕጂ ዘለዎ ይኮነን ክግምገም ዘለዎ ምክንያቱ እቲ ዝፀናሕናዮ ኩነታት ኣብ ኣዝዩ ኣሸጋሪ ዝበሃል ከይድታት ስለ ዝነበረ መጻኢና ብብሩህ ነገራት ጥራሕ ክንቅይሮ ዘለና ምስ ጎረባብትና ከመይ ጌርና ኢና ተሳኒና ናይ ሓባር ናይዚ ከባቢ ፀጋ ተጠቀምቲ ንኸውን ብኸመይ ኢና ንሶም ካባና ከይሰግኡ ክነብሩ ዝኽእሉ ንሕና ካብኦም ከይሰጋእና ንነብር ብኸመይ ኢና እንካን ሃባን ተባሂልካሲ ብሰላም ክንነብረሉ ዝሓለፍናዮ ግዜ ቀሊል ኣይኮነን ንኩልናሲ እቲ ክንረኽቦ ዝግባአና ነገራት ኢትዮጵያ ብርግፅ ሕጂ ዝሓትዎ ዘለዉ ሕቶ ጉዳይቲ ኣብ ኢትዮጵያ ዘሎ ናይ ቁጠባ ሽግርሲ ከነቃልሎ ንኽእል ብኣፍ ደገ ወደብ ይብሉ ኣለዉ ንሕና ኸ እቲ ወደብ እቲ ብዘይ ምጥቃምና ዘሰኣናዮ ቀሊል ነገር ኣይኮነን ብቁጠባ ካብ ኢትዮጵያ በሊፅና ኣይኮንናን ህዝብና ሰኣን ቁጠባ ካብ ዓዲ ፍቆዱ ዓዲ ተበቲኑ ዘሎ ኣንተወይ ንብሎ ዝነበርና ስለዚ እቶም ዝወፁ ዘለዎ መግለፂታት ብፅሑፍ ኮነ ብቃል ኮነ ኣደብ ክህልዎም መልክዕ ክህልዎም ክብሪን ሚዛንን ናይቲ ካልእ ሃገር ዝሓለዉ ክኾኑ ኣይግብኦምን እንዲዮም እቶም ኩሎም ዝወፁ ዘለዎ መግለፂታት ኮነ ዝውሃቡ ዘለዎ ቃለ መጠይቃት ንስግኣት ዝዕድሙ ዶ ኣይኮኑን ንካልእ ጥንቃቐ ዝዕድሙ ዶ ኣይኮኑን ድሕር ዳኣኒ ቁጠባ ናይቲ ሃገር ክመሓየሽ ኮይኑ ናይተን ካልኦት ሃገራት ከዓ ድሕር ዳ ቁጠባ ክመሓየሽ ኮይኑ ብሓባር ናይ ምዕባይ ድሌት እንድሕር ኣሎ ኮይኑ እቲ ዝብልዎ አንደበቱ ዝረትዐ ክብሪ ናይተን ሃገራት ዝሓለወ ኢትዮጵያ ሓንቲ ሓደ ግዜ ባሕሪ ነይርዋ እዩ ክነብራ እዩ ካብ ምባልሲ ንሕና ታሪካዊ ኣጋጣሚ ኮይኑ እዝናትና ኣይኮነን ግን ክንጥቀም ደሊና ብዝብል ዶ ክቅይርዎ ኣይግብኦምን ነይሩ ዓፈሻዊ እንታይ መስለካ ፍረስትሬሽን ኣነ ሓደ ነገር ዝብሎ ነገር እዚ ነገራት ትፍትኖ ምዃን ምስ ኣበየካ ድሓር ኣጥፊእኻ ናይ ምጥፋእ ዋላቲ ሚድያሲ ዳርጋ ናይ ኣጥፊእኻ ናይ ምጥፋእ እቲ ፖለቲካውን ከምኡ ዓይነት ኩነታት ዕዘበሉ ማለት ንሓደ ነገር ትፍትኖ ሞ መወዳእታ ቀሰልካ ትፍትና ንሓንቲ ነገር ከተላግባ ክትፀበባ ገለመልታት ትፍትኖ ሞ መወዳእታ ምስ ኣበየካ ክትሃርማ ትጅምር እዚ ኣብ ውሽጢ ዘሎ ፍራስትሬሽን ናይ ኢትዮጵያ ኣብ ውሽጢ ኤርትራ ዘሎ ፍራስትሬሽን ኣብ ሱዳን ኣብ ጅቡቲ ኣብ ሶማል ኣብ ገለ ዘሎ እቲ ፍኑ ዝኾነ ዘይሓላፍነታዊ መግለፂታት ትሰምዐሉን ከለኻ ከምዚ ኣጥፊእኻ ናይ ምጥፋእ በቃ ተስፋ ዝሰኣንካሉ ነገር ንስኻ ካልእ ሸነካ ከምኡ መስለካ ሞ ዘይሓላፍነታዊ ትኸውን ሕጂ ብኢትዮጵያ ወይ ናይ ኢትዮጵያ እዞም ንሰምዖም ዘለና ሚድያታት ሓደ ፍራስትሬሽን ዘለዎም ኮይኑ ይስማዓካ ምክንያቱ ትዝነበረ ፍርፋን ሰላም ስምዒት ሃዋሁ ኣብ መንጎ ኤርትራን ኢትዮጵያን ኣብ 2018 ዝተፈጥረ ኣዝዩ ተስፋ ትገብረሉ መጻኢ ጽቡቕ ራእይ ትርእየሉ ዝነበረ ኩነታት ናብ ከምዚ ዝበለ ጸልማት ከኣቱን ከሎ ፍራስትሬት ዝገብረካ ሕጂ ካብዚ ዝተበገሰ ካብቲ ንኽቐጻሊ በየንዩቲ ሽግር ሕጂ ካብዚ ክብለካ ይክእልን እየ ግን ብርግፅ ተስፋታት ነይርዎም ይኸውን ኣገልግሎት ናይ ወደብ ክረኽቡ ሕቡእ ስምምዓት ኣብ መንግስቲ ኤርትራ ነይርዎም ይኸውን ጠሊምዎም ይኸውን ተጠላሊሞም ክኾኑ ይኽእሉ ገለቲ ንህዝቢ ግልፂ ዘይኮነ ነገራት ኣብ መወዳእታ ከምዚ ዓይነት ፍራስትሬሽን ንደገ ብሚድያ ትወፅእ ስለዚ እዚ ዝሓላፍነታዊ ከይድታት እዚ ካብ ፍራስትሬሽን ዝተበገሰ እዩ ኢለ እየ ዝኣምን ኦኬ ተረዲእካ ንስኹም ከም ማሕበር ባሕረኛታት ኤርትራ ኣብ ወፃኢ ከም ዘለኹም መጠን ነፃ ኻ ከም ምዃንኩም መጠን ድሌትኩም ክትፅሕፉ ክትነቕፉ ክትእርሙ ክትረድኡ ነፃ ከም ምዃንኩም መጠን ኢትዮጵያ እቶም ሰበስልጣን ብኮኔል ካብ ሰበስልጣን ክኸውን ይኽእል በቶም ሜድያታት ክኸውን ይኽእል ክወፅእ ተብሎ መግለፂታት ትህብዎ መልሲ ኣሎ ዶ ንዓለም ለኸ ክኸውን ይኽእል ንዖም ክኸውን ይኽእል ትህብዎ መልሲ ኣሎ ዶ መልሲ ምስ ሃብኩም ወይ ቅሬታኹም ምስ ተስማዓኩም እንታይ ግብረ መልሲ ትረኽቡ ካብ ዓለም ክኸውን ይኽእል ካብኦም ሓፈሻዊ ተሕጡኻ ጽብቕቲ እያ ጽባሕ ናይ ስምምዕ ናይ ኤርትራን ኢትዮጵያን ብኡ ንብኡ ምናልባት ምግናን ከይከውን ናይ መጀመርያ ናይ ጋዜጣዊ መግለፂ
بناتهم ميديا خيترف بنا إثيوبيا هيرالد بحال አዲስ አድማስ ብና እንግሊሽ እንታሽ ምዝውሃብ ርእቶና ቀሚጥና ኢና ኣብቲ ጽቡቕ እዋን ዝምድና ና ኤርትራን ኢትዮጵያን ሽዑኡ ንሽዑኡ ከምዚ ዝመሰለ መግለጺ ኣውፂና ኢና ካብኡ ግዜ ጀሚርና ስጋዕ ሎሚ ነቲ ኣሰካፊ መግለጺታት ተሰማዓና ክንህብ ጸኒሕና ኢና ስለዚ ምላሽ ዝበልካዮ ሓደ ካብቲ ዝምድና ና ኤርትራን ኢትዮጵያን ብሸነኽ ኤርትራ ነቲ ዝምድናታት ዋላ እኳ ና ኤርትራን ኢትዮጵያን ጽቡቕ ምዃኑ እንተገለጽና ሓደ ሰብ ወይ ሓደ ሃገር መጀመርያ ክዓሞ ዘለዎ ትዕዮ ገዙ እዩ ኣብ ኤርትራ ዝበኸሮ ብዙሕ ነገራት ኣሎ ከምቲ ኣብ ኢትዮጵያ ዝመፀ ለውጢ ሽዑ ዝነበረ ኣብ ኤርትራ እውን ለውጢ ክመጽእ ኣለዎ ስክፍታ ኣለና ትዝምድና ዝኸይድ ዘሎ ኣብ መንጎ ኤርትራን ኢትዮጵያን ኢልና ሽዑኡ ብጋዜጣ ዝተገብረለ ኢንተርቪው መግለጺ ሂብናሉ ኢና ኣብ 2018 ስለዚ እንታይ ክብል ደልየ ካብኡ ትሒዝና ግን ብኦፊሻል ናይ ኢትዮጵያ ትካላት ዝወሃብ መግለጺታት ኩሉ ነቲ ባሕሪ ወይ ድማ ምስኡ ዝተሓሓዝ ነገራት ብመግለጺ ደረጃ ስጋዕ ሎሚ እንዳውፃና ክንመጽእ ጸኒሕና ኢና መልሲ ትብሎ ዘለኻ ብተዘዋዋሪ መንገዲ ጥራሕና ንሰምዖ ተረዲካ ካብዚ ንላዕሊ ተወሳኺ ሕቶ የብለይን ኣብ መጨረሻ ዝረሳዕኹ ነገር እንድሕር ኣሎ ክትቀስ ኣለዎ ትብሎ እንድሕር ኣሎ ምስ ስራሕኩም ብዝተሃዘር ትነግረኒ ዕድል ክበካ እየ ኣነ ግን ሎሚ መዲቤ ዝነበርኩ ሕቶታት ከምዚ ሰማዕኻዮ ነይሩ ስለዝሃብካን ግዜ ከምስክነካ ማለት እዩ ክብረሃብኩም ንኹልኹም ናይ መጨረሻ ርእቶ ተለካ ክሰምዕ ያእኒ ለይ ሽሻይ ሓንቲ ነገር ክንብሎ ንደሊ እቲ ኩነታት ናይ ቀይሕ ባሕሪ ህሉ ኩነታት እቲ ኣሰካፍነቱ ኣብ ግምት ብምእታው ከም ንሕና ኤርትራውያን ባሕረኛታት ጥራሕ ዘይኮነ ዋላ እውን መንግስቲ ኤርትራ እውን ተኾነ ህዝብና ሃገርና በቲ ዘላቶ ኩነታት እቲ ሕጂ ዘሎ ኩነታት በይንና ንኽእሉ ከም ዘይኮነ ተረዲእና ማሕበረሰብ ዓለም ኣተኩሮ ንኽረኽበሉ ኣብዚ ሕጂ ሰዓት ምስ ዝተፈላለዩ ምስቲ ባሕሪ ቀይሕ ባሕሪ ዝኸይ ዘሎ ምስ ማሕበረሰብ ዓለም ንሰርሕ ጀሚርና ኣለና ንዕኡ ብዝያዳ ኣተኩሮ ንኽረክብ ሕጂ ናይ ሓደ ፔቲሽን ፕሮግራም ኣዳሊና ኣብ ዝቐረበ እዋን ክንዝርግሖ ኢና ነዚ በዚ ኣጋጣሚ ዝሃብካኒ ዕድል ዝኾነ ይኹን ኤርትራዊ ብምዃኑ እዚ ናቱ ቀይሕ ባሕሪ ኣብ ሓደጋ ወዲቑ ከም ዘሎ ተረዲኡ ነቲ ፔቲሽን ኣብ ምፍራም ይኹን ከምኦም ካልእ ዝኾነ ይኹን ዜጋ ምክንያቱ ቀይሕ ባሕሪ ንኤርትራን መዳወብቲ ኤርትራን ጥራሕ ዘይኮነ ንሙሉእ ዓለም ከይተረፈ ናይ ቁጠባ ስግኣት ኣብ ምፍጣር ዓብ ግደ ገይሩ ኣሎ ስለዚ እቲ ዝኸይ ዘሎ ሽግር ናይ ቀይሕ ባሕሪ ኣመልኪትና እቲ ፔቲሽን ኣዳሊና ነዚ ነገር እዚ ኣፍልጦ ዘለዎ ቅዱስ ዘበለ ዝኾነ ይኹን ዜጋን ጎረባብቲ ይኹኑ ማሕበረሰብ ዓለም ኣተኩሮ ንኽረክብ ፔቲሽን ኣዳሊና ፊርማታት ንተኣኻኽብ ኣለና ስለዚ በዚ ኣጋጣሚ እቲ ዕድል ተዋሂብኒ እንከሎ እቲ ፔቲሽን ኣብ ዝበፅሐልኩም ዝረኣኹምሉ እዋን ኣብ ምፍራም እጃምኩም ክተበርክቱ ንስኻትኩም ከም ሚድያ ክትተሓጋገዙና ኣብ ምውዕዋዕ ድሕነት ናይ ቀይሕ ባሕርን ሕብረተሰብ ቀይሕ ባሕርን ኣብ ምሕውሓስ ዕድል ክትፈጥሩልና ተስፋ ገብር ፅቡቅ የቐኒየለይ ስለዝሃብካኒ ግዜን መብርህን መረዳእታን ቺፍ ፓውሎ ኣንቶኒዮ ካብ ሾደን ይመስገን ይቀኒየለይ